تكنولوجي. سلام كورات خطدلتنا أبزل لكم سلام أملاخ يمسحلكم زي HG تكنولوجي لومي دما أزيو أقدا سنتقا من زخانة مدى بحزنا لكم متنا لنا كأنات مدى مسقارنا جن هذه channel حدث زخونكم سبسكرايب بمبار أيوترو تخافلت نختكونوا بخبرين عدة ናይሎም መደብና ከመይ ጌርና ዝተፈላለዩ ቋንቋታት ከም ንምሃር ይኸውን ነዞም ዝተፈላለዩ ቋንቋታት ድማ ንኩሎም ዝሕዘልና ሓደ ኣፕሊኬሽን ኣሎ ነቲ ኣፕሊኬሽን ድማ ጉግል ዘጥረዮ ዝኾነ ኣብ ፕሌይ ስቶር ኣብ ዝተፈላለዩ ኣብ ስቶር ኣብ ኩሉ ክረኽቦ ጋላክሲ ስቶር ዝተፈላለዩ ኣብ ኩሉ ክረኽቦ ንኽእል ኢና ነዚ ኣፕሊኬሽን ሕጂ ካብ ፕሌይ ስቶር ክንወርዶ ኢና Google Translator መጀመሪያ ኣነ ታሽ ሚሊ ሰርች ገይረ ስለጽናሕኩም ኢንስቶል ክንብለና ግን ቅድሚ ኢንስቶል ምባልና ነዚ ኣፕሊኬሽን ልዕሊ 1 ቢልዮን ዝኾነ እንታይ ገይሮምሎ ዳውንሎድ ገይሮምሎ ምክንያቱ እዚ ጉግል ተጠሪዩ እዚ ምክንያቱ ዝተፈላለዩ ቅድሚ ሕጂ ኣብ ኦል ላንጉዌጅ ትራንስሌተር ዝብል ነይሩ ኣፕሊኬሽን ኣብኡ ሕጂ ከም በዓል ትግርኛ ናይ ኢትዮጵያ ድማ ከም በዓል ኦሮሞ ዝተፈላለዩ ንዑን ቋንቋታት ኣይተወ ነይሩ እዚ ጉግል ትራንስሌተር ግን በዓል ኦሮሞ ትግርኛ ዝተፈላለዩ ቋንቋታት ይትልና ኣሎ ሕጂ ኣብ ኢንስቶል ክንገብሮ ኢና ሕጂ ድማ ኦፕን ክንገብሮ ኢና ሕጂ ኣብዚ ኣምስጥውቕና ናይ ዝደለናዮ ቋንቋ ሕጂ በዚ ክንመርፅ ንኽእል ኢና በዚ ዘሎ ኣማራፂ ካብ ምንታይ ናብ ምንታይ ክንቀይር ኣሎ ሕጂ ካብ እንግሊሽ ናብ ስፓኒሽ ዘሎ ሕጂ ካብ እንግሊሽ ናብ ደለናዮ ቋንቋ ክንቀይር ከለና ሕጂ ካብ እንግሊሽ ናብ ትግርኛ ክንብል ንኽእል ኢና ናብ ትግርኛ ኣብዚ ኣሎ ሕጂ ካብ እንግሊሽ ናብ ትግርኛ ባዕሉ ክቀይረልና እዩ ሕጂ ቶይንት የልና ንኣብነት ኣዝዩ መጻወት እዩ መጽና ኣሎ ሕጂ እዚ ድማ ዝተፈላለዩ ቋንቋታት ከም በዓል ትግርኛ ዝመሰሉ ናይ ኢትዮጵያ ቋንቋታት እውን ቅድሚ ሕጂ ኣትዮም ዝነበሩ ኣብ ምንታይ ኣትዮም ኣለዉ ኣብዚ ኣፕሊኬሽን ኣትዮም ኣለዉ ሕጂ ናይሎም መደብና ኣብዚ ወዲና ኣለና ናይሎም መደብና ነዚ ይመስል ነይሩ ካብዚ መደብ ድማ ብዙሕ ትምህርቲ ከም ዝቐሰምኩም ኣይጠራጠርኒ እዛ ቪድዮ ደስ እንተኢልኩም ድማ ላይክ ሼር ከምኡ ድማ ዝተፈላለዩ ሕቶታት እንተልዩምኩም ኣብ ኮመንት ጽሒፍኩም ምግዳፍ ኣይትረስዑ ክሳብ ካልአይቲ ቪድዮ ንራኸብ ሰላም